መጀመርታ የቐንየለይ ማይክ ነዚ ዕድል ምሃብካ። ካብኡ ምቕጻል ማለት እዩ፣ ኣብዚ ሕጂ እዋን እዚ ምስ ክለብ ኢስታንቡል ጋንታ ኣለኹ። ምስ ኢስታንቡል ጋንታ ኮይና ከዓ ምስዚኣ ጋንታ እዚኣ ናይ 4 ዓመት ውድድራተይ የካይድ ኣለኹ። ካብኡ ምስ ኣሕዋተይ ብጾተይ መትከል ኢዮብ፣ ዓወት ኣማን፣ ከምኡውን መዋእል ግርማይ ከዓ ምሳይ ኣለዉ። ኣብዚ ሩዋንዳን ኣብ ዝተፈላለየ ናይዚ ዓመት ንጥፈታት ኣብ ንገብሮ ብሓደ ኮይና ክንወዳደር ኢና ማለት እዩ። ሪኦ ከለኻ እዚ እቲ ብዝሒ ልዕሊ 11 ምዃንና ቁርብተይ ብዝሕ ዝበለ ኮይኑ ይስምዐኒ። ምኽንያቱ ኣብ ዝተፈላለየ ውድድራት ንራኸብ ኢና። ናይ ሎሚ ግን ፍሉይ ብዝገብሮ በዚሕና ኣለና። ካብኡ ምቕጻል ከዓ ኣብ ሰለስተ ጋንታ ኣለና ማለት እዩ። ኣሕና ኣርባዕተ ኣብ ምስ ኢስታንቡል ኣለና፣ ናሽናል ቲም ሓሙሽተ ኣለዉ፣ ከምኡ ከዓ ዩኤልን ኤቨንን ከዓ ምስ ባይክ ኤድ ኣለዉ ማለት እዩ። ልክዕ እዩ፣ ኣብቲ ትተሓጋገዘሉ እዋናት ልዕሊ ማንም ኣሕሊፍካ ክትህቦ ዘይትደሊ ነገራት ነንሕድካ ትተሓላለኻ ማለት እዩ። ካብኡ ምቕጻል ከዓ ኩላትና ከዓ ሓቢርና ከዓ መምስ ጋንታና ኮይንካ ከዓ እቲ ዝዓበየ ከመይ ጌርካ ሪዛልት ኣምፂእኻ ኣት ዘ ኤንድ ኣብ ኢስታንቡል ኮንካ ተዓዊትካ፣ ኣብ ናሽናል ቲም ኮንካ ተዓዊትካ፣ ኣብ ባይክ ኤድ ተዓዊትካ፣ እቲ ፖይንት ናብ ሃገር እዩ ዝመጽእ ማለት እዩ። ስለዚ ኩላትና ብሓደ ኮይንና ከዓ ጽቡቕ ዓወት ከነምጽእ ከዓ ተስፋ ገብር ማለት እዩ። ከም መጀመርታ እዚኣ ኣብ ሩዋንዳ መጺእ ዘለኹ ድሕሪ 16 ዓመት እየ መጺእ ዘለኹ። ድሕሪ 16 ዓመት ኣብቲኣ ናይ መጀመርታ ዓወት ደመዝገናላ ኣነ፣ ዳንኤል፣ ሜሮን ርእሶም፣ ፍረቓት ደበሳይ፣ ዳዊት ሃይለ ካንቻ ዝነበርናሉ፣ ተኽሊ ተስፋይ ዝነበርናሉ ዓባይ ሃገራዊት ጋንታ ናይ መጀመርታ ዓወትና ዘምጸናሉ። ሕጂ ድሕሪ 16 ዓመት ተመሊሰ ድጻወት ዘለኹ። ነዚኦም ንኣሽቱ ኣሕዋተይ ከዓ ናብ ጋንታ ሒዘዮም መጺእ ዘለኹ ማለት እዩ። ዓወት ከምኡ እውን መዋእል ኣዝዮም እቲኦም ንኣሽቱ ተካእቲ ኮይኖም ክፈርዩ ኣብ ዝተፈላለየ ዓበይቲ ውድድራት ክኣትዉ ንምነዮም ተጻወትቲ እዩ። ኣብዚኣ ጋንታና ኮይኖም ከዓ ነዚ ኦፖርቹኒቲ ተጠቒሞም ከዓ ንዝመጽእ ዘሎ ዓመታት ከዓ ኣብዚኣ ጋንታ ኮይኖምን ኣብ ካሊእ ጋንታ ኮይኖምን ዓቢ ዓወታት ከመዝግቡ ከዓ ጎኒ ጎኒ ሞራሎም እንዳሃብና ክሳብ እቲ ዝከኣሎም ከዓ ሳፖርት ክንገብሮም ከዓ ናትና ተወፋይነት ማለት እዩ።